ስለዚ እግዚአብሔር ባዕሉ ትእምርቲ ክህበኩም እዩ እንሆ ድንግል ክትጠንስ ወዲ ኸኣ ክትወልድ እያ ስሙ አማኑኤል ክትሰምዮ እያ ሕፃን ተወሊዱልና ወዲ ተዋሂቡና እዩ እሞ እቲ ግዝኣት ከዓ ኣብ መንኩቡ እዩ ስሙን ግሩም መካር ብርቱ አምላኽ አቦ ዘለዓለም መስፍን ሰላም ክስመ እዩ ንሱ ሓጎስን ተድላን ኪኾነልካ እዩ ብልደቱ ከዓ ብዙሓት ክሕጎሱ እዮም ግናኸ ኣታ ኣብ ማእከል ኣሽሓት ይሁዳ ዝነኣስኪ ቤትልሔም ኤፍራታ እቲ ምውፃእ ካብ ጥንቲ ካብ ዘለዓለም ዝኾነ ኣብ እስራኤል ገዛእ ዝኸውን ካባኺ ክወፀለይ እዩ እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ አማኑኤል ክብልዎ እዮም ትርጉሙ ኣምላኽ ምሳና እዩ እቲ መልኣኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ እንሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ እቲ መልኣኽ ከዓ መሊሱ መንፈስ ቅዱስ ኪወርደኪ ሓይሊ ልዑል እውን ከጽለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ኪበሃል እዩ በኽሪ ወዳ ወለደት ብዓለባ እውን ጠቕለለቶ ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ እቲ መልኣኽ ድማ እንሆ ሎሚ መድሓነ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጐይታ እዩ ንኹሉ ህዝቢ ዝኸውን ዓብዪ ሓጎስ ኣበስረኩም ኣለኹ እሞ ኣይትፍርሁ ምልክት ድማ እዚ ይኹንኩም ኣብ መብልዕ ማል ብዓለባት ተጠቕለለ ሕፃን ደቂሱ ክትረኽቡ ኢኹም በሎም ብዙሓት ሰራዊት ሰማይ ድማ ብድንገት ምስ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ ኢየሱስ ብዘበን ንጉስ ሄሮዶስ ኣብ ቤትልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እቲ እተወልደ ንጉስ ኣይሁድ ኣበይ ኣሎ ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ ኢየሩሳሌም መጹ ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጐሱ ቀልጢፎም ከዓ ኸዱ ንማርያምን ንዮሴፍን ነቲ ሕፃን ከዓ ኣብ መብልዕ ማል ደቂሱን ረኸቡ ናብ ቤት ኣትዮም ነቲ ሕፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገዱሉ ሳጽኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ ወጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ